ማሕበር መናእሰይ ትግራይ ኣብ ሕሉፍ 27 ዓመት ካብ ኣባላት እቲ ማሕበር ብዝተኣከበ ገንዘብ ኣብ ልምዓትን ቁጠባዊ ዓቕሚ መንእሰይ ካብ ዝፈጥሩ ስራሕቲ ኣብ ከተማ ኣላማጣ ብልዕሊ 25 ሚልዮን ብር በጀት ዝተሰርሐ ህንፃ ብሰንኪ ወራሪ ገባታይ መሬት ሓይሊ ኣምሓራ ከቢድ ዕንወትን ወራርን በፂሕዎ እዩ። ናይዚ ገዛ ተኻራይ እየ። ናይ ባዕለይ ካፌ እኒሄኒ ያው ካልኣት እውን ቡቲክም መድሓንቲ ቤትም ካልኻል ስራሕ እውን ኣብ ታሕተይ እኒሄ ከዚ ኣብዚ ያው እቲ ግፍዒ መብዛሕትኡ እዚ ኣብ ዝኒሆ ቦታ ናይ ኣምሓራ ፍሉይ ሓይሊ ኢልነብር ነረ። እዛ ታሕተይታ ገዛ ደሞ ፋኖ እያ ነብሮም። እታ ትምህርቲ ቤታ ደሞ ምንሻ እዮም ነይሮም። ኣብዚ ብዙሕ ስፒከራት ነብሩ፣ ኮምፒውተራት ኣብዚ ናኣተይ ካፌ ጎኒ ነብሩ። ኣነ ልረአኽዎ ትወስድ ኣለዎ ማለት እዩ። ኣብዚ ዝተፈላለዩ ውዳባታት ወዲብናሉ ኢና ነርና። ኢንተርኔት ካፌ ነይርዎ ኣይሲቲ ሴንተር ምስ ኢንተርኔት ካፌ ተተሓሒዙ ካብኡ ናይ ባንድ ኣገልግሎት ሙሉእ ናይ ባንድ ኣቑሑት ነይርዎ። ካብኡ ናይ ኢንዶር ጌም ጌማት ዲኤስቲቪ ብፍል ሑሲ ቢሉ ዝሮ ዝሮ ናይቲ መንእሰይ ውዳበታት ነጠናኽረሉ ነበርና ህንፃ እዩ ነይሩ። በዓል ሞያ ህንፃን ኮንስትራክሽንን ኣይተ ብርሃነ ገብረ መድን እዚ ሃፍቲ ህዝቢ ትግራይ ዝኾነ ህንፃ ብዝበፅሖ ጉድኣት ዝለዓለ ከም ዝኾነን እዚ ድማ ኣካል እቲ ህዝቢ ትግራይ ንምፅናት ዘካይድዎ ዝነበረ እኩይ ተግባር ከም ዝኾነ ገሊፆም። መብዛሕትኡ ፍሬማቱ ብሶላር መስታወትን ኣሉሚኒየም ፍሬም ዝሰርሐ በርታት እዩ። መብዛሕትኡ በርታት ከዓ ጣውላ፣ ካብኡ ደሞ እቶም ናይ ሳኒተሪ እዞም ናይ ሻወርን ሽንቲ ቤትን ደሞ ዘመናዊ ዝበሃሉ ማቴርያላት ዝጠቐመ እዩ። ሕዚ ግን ሙሉእ ሙሉእ ናይ ሽንቲ ቤትን ሻወርን ሙሉእ ሙሉእ ዓነ እዩ ዘሎ። ምንም ዝተረፈ ነገር የብሉ። በርታት ኩሉ ደሞ ጣውላ በሪ ነይሩ። ዳርጋ መብዛሕትኡ ጣውላ በሪ ሙሉእ ካብ ጨዋታ ወፃኢ ይኮን ዘሎ። ቴክኖሎጂ ዝሰልጠነ ብንባብ ዝማዕበለ መፍረያይ መንእሰይ ንምፍጣር ካብ ኣባላቱ ብዝረኸቦ እቶት ብብር 25 ሚልዮን ዝተሃነፀ እንትኾን ንዝተሃነፀሉ ዕላማ ከይውዕል ገባታይ ሓይሊ ኣምሓራ መእሰርን መጋፍዕን ይጥቀመሉ ምንባሩ መንእሰይ ካሕሳይ ኪሮስ ገሊፁ። ብንእሽተት ምሸት ምሸት 10-15 ሰባት ይእሰሩ እዮም። ኣብዚ ዝተኣሰሩ ሰባት ባይዘወይ ብገንዘብ ተደራዲሮም ናምን እዮም ዝወፁ። ከበባን ፀበባን ህዝቢ ትግራይ ኣብ ሓፂር እዋን ፈንፂሑ ንምውፃእ መንእሰይ ትግራይ መስርዕ ሰራዊት ከይዛሪ ክኸትት መልእኽቶም ኣሕሊፎም። ሕዚ ዘሎ ትዝተረፍና ከምኣና ዘዘይኣትዮን ሕዝቡ ናብቲ ግንባር ኣቲና እቲ ዓወታት ክንቐፅን ስዳ መጨረሻ ትግራይና ነፃ ክነውፅእ ይግበአና ኣለ ኩሉ ተመራርሓን ይኹን እቲ ኣባል ኣብ ግንባር እዩ ዘሎ፣ ኣብ ምንቅስቃስ ዘሎ፣ ኣብ መሰልጠን ማእኸላት ወታደራዊ መሰልጠን ማእኸላት እዩ ዘሎ። ሕዚ እውን ንሰን ክጎድላ የብለን። ፀላትና ገና እዮም። ናይ ቀረባ ግዜ ዓወታ ጥራይ ኮና ንርኢ ዘለና እቲ ዓወት ክፀንሕ ኣለው፣ ክንጭብጦ ኣለና፣ ክነረጋግፆ ኣለና። ብግዜዊ ዓወት ኣነ ዓገየብናን መቃወምነት ክልኢቲ ኮይኑ ድማ መደኛ ዝኾነ ሰራዊት ጠንካራ ሰራዊት ዘመናዊ ሰራዊት ትግራይ ክልኢ ኣለዎ ዝብል እሞ መስርዕና ከይጓድል ናብ መሰልጠንታ ማእኸላት ክነኣት የለና ዝብል መልእኽቲ እዩ ዘሎ።